በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራትን ክቡራንን ተዓዘብትና በዚህ ተዋህዶ ዘብአማን ዝብል መንፈሳዊ ቻነል ትከታተሉ ዘለኹም ሰላም እግዚአብሔር ምስኩላትኩም ይኹን። ሓራይ ከም እግዚአብሔር ቅዱስ ፍቓድ ሎማዓንቲ ዓብዪ ሊቅ ኣብ ሙሉእ ኤርትራን ኣብ ሙሉእ ኢትዮጵያን ብዙሕ ኣበርክቶ ዘበርከቱ ብዙሕ መጻሕፍቲ ዝፀሓፉ ነዊሕ ዕድመ ዝተምሃሩ ነዊሕ ዓመታት ዘገልገሉ ሊቀ ሊቃውንቲ እንተበልናዮም ምግናን ዘይኮነ ዓብዪ ሊቅ መምህር ክነፈ ርግብ ማርቆስ ጋሻ ብምግባር ሒዘልኩም መፅእ ኣለኹ። ክሳብ መወዳእታ ምሳና ንክትከታተሉ ብሽም እግዚኣብሄር ንዕድመኩም። ሓራይ ሰላም እግዚኣብሄር ምስኩላትኩም ይኹን። ናይ ኣዴና ቅድስት ድንግል ማርያም ናይ ኩሎም ቅዱሳን ጸሎት በረከት ኣይፈለየና። ካብዚ ብምስዓብ ዝተምሃርኩምሉ ገዳማትን ኣድባራትን እስኪ ንገርና እንታይ ኣብኡ ተማሂር ዝተምሃር ኩሉ ገዳምን ኣብ ዝወሰድ ኩሉ ትምህርትን ብመጀመርታ ዓብዪ ገዳም ኣቡነ ፊልጶስ ደብረ ቢዘን ዝበሃል ሃሁ ቆፂረ ካብ ሃሁ ክሳብ ንባብ ካብ ንባብ ሓሊፈ እውን መዝገብ ቅዳሴ ዝተምሃር ኩሉ ኣፀቢቐ ብናይ ቃል ትምህርቲ እውን ካብ በስመ ኣብ ጀሚረ ውዳሴ ማርያም መልክዓ መልክ ሰዓታት ግብረ ክህነት ግብረ ዲቁና ዝተምሃር ኩሉ ገዳም ደብረ ቢዘን እዩ። ይኹን ዳ እምበር ደብረ ቢዘን ጥራሕ ተማሂረ ኣይተረፍኩም። ካብ ደብረ ቢዘን ኣብ ደብረ ቢዘን ዘሎ ቃል ትምህርቲ ምስ ፈፀምኩ ንደብረ ኣባይ ከይደ ኣብ ደብረ ኣባይ ቅዳሴ ኣመስኪራ ብየንታ ግብረ ኪዳን ቅዳሴ ተማሂረ ኣለኹ። ናይ ምስክር ወረቐት ምሳቡን እውን ኣብ እንዳኣውነ ብፅ ኣምላኽ እሰምር ነይረ። ካብ እንዳኣውነ ብፅ ኣምላኽ ኣብ ትግራይ ላዕላይ ዓዴት ዝበሃል ደብረ ገነት ዝበሃል ኣብኡ እውን ሓደ ዓመት ዝኸውን ቅዳሴ ተቆፂረ እሰምር ነይረ። ካብኡን ድሓር ግን ንዓደይ ንኤርትራ ተመሊሰ ማለት እዩ። ከምኡ እውን እንዳኣውነ ብፅ ኣምላኽ የንታ ሰፋ ዝነበሩሉ ግዜ ቃል ትምህርቲ ዳሴ ማርያም ኣብኡ እምሃር ነይረ። ብምምሃር ጥራይ ዘይኮነ ካልኣይ ከዓኒ ተማሂረ እውን ኣብ እንዳኣውነ ብፅ ኣምላኽ ብቅዳሴ መምህርነት ቁር መዓልቲ የስተምህር ነይረ እየ። እንዳኣውነ ብፅ ኣምላኽ እውን ኣብዘይ ዝወሰዱኒ ብፁእ ኣቡነ ዮሃንስ ናይ ትግራይ ሊቀ ጳጳስ ዝነበሩ ትግራይ ንውርአድ ብዝነበሩሉ ግዜ ደብረ ኣባይ ወሪዶም ንእንዳ ገብረ ኪዳን ተዛሪቦም እዮም ንዓይ ክወስዱኒ ዝኽኣሉ። ኣራይ ቅኔን መፅሓፍትን ከ ቅኔን መፅሓፍትን ኣበይ ተማሂርኩም? ቅኔ መጀመርታ ኣብ ዓድና የንታ ፅጌ ዝበሃሉ ኣብ ሕምርቲ ቅኔ መምህር መፅሓፍ መምህር ስለ ዝነበሩ ናብኦም እየ መጀመርታ ተቐንየ። ነገር ግን ኣብኦም ተቐንየ ኣይተረፍኩን። መልሸ ኣብ ጎንደር መፅአ የንታ ገብረ ስላሴ ድሓር መላእክ ገነት ተባሂሎም ዝነበሩ ኣብኦም ተቐንየ። ካብ የንታ ገብረ ስላሴ እውን ምእንቲ ከብስሎ ኢለ ንደንቢያ ወሪደ ኣብ የንታ መንግስቱ ተቐንየ። ካብየ ነታ መንግስቱ ከዓኒ መሊሰ ንወገራ ወፅአ ኣብየ ነታ እፁብ ተማሂረ ኣለኹ። ናይ ቅንየ ማለት እዩ። ቅንየ ምስ ተማሃርኩ እዚ ኩሉ ምስ ኣጠናቀቅኩ ግና ካብ ኣስመራ ንጎንደር መፅአ ኣብ ዶክተር የነታ ኣየለ መፅሕፍቲ ሃዲሳት ተማሂረ ኣለኹ። ንሃዲስ ኣበባ መፅኣኹ እሞ ኣዲስ ኣበባ ምስ መፅኣኹ ግና ቤተ ክህነት ናይ ኤርትራ ባጀት ዝወፅእ የለን፣ ግን ኣብዚ ክንቆፅረካ ኢሎምኒ። ይኹን ዳኣ እምበር መልኣከ ሰላም ሳሙኤል ተረፈ ካብ ኣዲስ ኣበባ ንጎንደር ክንመሃር ከሎና ቅድም ኢሎም መፅኦም ነይሮም። ድሓር ካ ፀኒሖም ኣብ ክንደይ ዓመቶም መፅኦም ትምህርቲ ሂቦምና ትምህርቲ ምስ ሃቡና ንዓይ ትፈልጡኒ ዶ ኢሎምና ነቶም ኩሎም ተምሃሮ።
ዝፈልጦም ስለ ዘይነብር ካልእ ኣነ እፈልጠኩም እየ በዛ ዓመተ ምህረት እዚ መፅኢኩም ነርኩም ኣብዚ ሕጂ ካልእ ኣይኹም ትመፁ ዘለኹም ሰልኩም እንታይ ትገብር ኣለኹ ኣሳ ሕጂ ስበሉኒ ምሃር ኣለኹ ንምንታይ ዘይትምህር ኢሎውኒ መላእከ ሰላም ሽዑን ዓምባሪ ንኣዲስ ኣበባ ሃዋርያዊ ድርጅት ዝበሃል ኣብ ቅዱስ ስላሴ ክንከፍት ኢና እስኻን መምህር ገብረ ስላሴን ወልደ ሰንበትን ሰለስትዮም ከም ተወፁ ኢሎምና ስለ ዝነበሩ ኣብ ቤተ ክህነት ምስ መፃኹ ንሕና ክንቆፅረካ ምስ በሉኒ እዚ ኣነ ኣይተቐበልኩውን እምባሪ ኣብቶም መላእከ ሰላም ክኸይድ ኢለ ናይ ቅዱስ ስላሴ ናይ መንፈሳዊ ኮሌጅ ዲን እዮም ነይሮም ኣብቲ እዋነቲ ናይ መንፈሳዊ ኮሌጅ ዲን ካብ ምዃኖም ንላዕሊ ከዓኒ ናይ ቅዱስ እስጢፋኖስ ቤተ ክርስትያን እውን ኣብ መሓዳሪ እዮም ነይሮም ሽዑኡ ክሳብ ዝወፁ ኣብቲ በሪ ናይ መንፈሳዊ ኮሌጅ ክፅበዮም ፀኒሐ ክወፁ ከለዉ ንሕበኑ ድሓን ደሎ ከመል ከሎ እንኳዕ ድሓን መፅኻ እቶም ዝበልክዎም ከይመፁ እንዲኦም ኢሎምኒ ኣይመፁና ነበይነየ መፅእ ዘለኹም ሰልክዎም ገጾም ከይኣተዉ ንምሳሕ ሕጆም ነኒ ደብረ ሰላም ቅዱስ እስጢፋኖስ ወሪዶም ምስቶም ካህናት ኣላለዮምኒ ቅዳሴ መምህር ኣምፅኤልኩም ኣለኹ ምሰልዎም ሕራይ ባረ ኢሎም ኣብኡ ኣብ ቅዱስ እስጢፋኖስ እምህር ነይረ ግብረ ክህነት ግብረ ዲቁና ብጣዕሚ ፅቡቅ ሕራይ መምህር ክነፈር ግቢ ኣብ ትምህርቲ ቤት ብዙሕ መከራ ብዙሕ ስቃዩ ዘሎ ሰብ ንክምሃር ስንኳን ዝኽእሉ ትምህርትታት ሓንቲ ቅዳሴ ንምምሃር እንኳን ብዙሕ ፈተናታት ብዙሕ ሽግር እዩ ዘሎ እስኪ ካብቲ ብትምህርቲ ቤት ዘሕለፍኩሞ ተዘክሮታት ደብረ ቢዘን ከመይ ትገልፅዋ ገዳም ደብረ ቢዘን ገዳም ደብረ ቢዘን ብሓቂ ከመይ ዝመሰለ ቅዱስ ገዳም እዩ ኣብ ደብረ ቢዘን ዝኣቱ ተምሃሪ ልከ ከምቶም ናይ ደብረ ቢዘን መነኮሳት እዩ ምግቢ ኾነ ክዳን ኾነ ብመቑናን ትኽክል እዩ ናይ ኣንድነት ናይ ሓድነት ገዳም ከም ምዃኑ መጠን ኣብኡ ዝኣቱ ተምሃሪ እቶም ፈለስቲ ዝረኽብዎ ምግቢ እቶም ፈለስቲ ዝቕለብዎ ቕልብ እቶም ፈለስቲ ዝኽደንዎ ክዳን ይበልዕ ይኸደን እምበሪ ዝተፈልየ ኣይኮነን ምክንያቱ ዓብዪ ንእሽቶ ዋላ ወዲ መኳንንቲ ወዲ ራእስታት ይምፃእ ከም ሓደ ተራ ተምሃሪ ዝቁፀር እምበሪ እዚ ወዲ ክቡር እዩ እዚ ወዲ ሃብታም እዩ እዚ ወዲ ንጉስ እዩ እዚ ወዲ መስፍን እዩ ዝበሃለሉ መገዲ የብሉን ደብረ ቢዘን ናይ ሓደነት ገዳን ከም ምዃኑ መጠን ኩሉ እንዳተማሃረ ጉንዲ የምፅእ ንቀለቡ ዝኸውን ማለት ጉንዲ የምፅእ ዕንጨይቲ የምፅእ ማይ ቀድሕ እንዳፀሕያ እውን ኣሎ ናይ ሓድነት ገዳም ከም ምዃኑ መጠን ዓፂድ ኣሎ ፀሕያ ኣሎ ልከ ከምቶም ፈለስቲ እንዳተማህረን እንዳሸቀለን እዩ ዝነብር ኣብ ደብረ ቢዘን ኣብ ኣብኔት ናይ ደብረ ቢዘን እኳ ካብቶም ፈለስቲ ዝተፈልየ ምግቢ ወይ ካብቶም ፈለስቲ ዝተፈልየ ክዳን የብሉን ሓደ እዩ ኩሉ መቕነኑ ክዳን ኮነ ምግቢ ኮነ ኣብ ሓደ መጎጎ ዝተጋገረ እንጀራን ኣብ ሓደ ድስቲ ዝተሰርሐ ፀብሕን እዚኣ ይመታ ምግቦም ናይ ደብረ ቢዘን ስለዚ ደብረ ቢዘን ካኣቱ ከሎ ሓቂ ናይ ደብረ ቢዘን ተምሃሪ ከምኡ እንዳኾነ እዩ ዝምሃር እንዳሰርሐን እንዳተምሃረን ኣብ ደብረ ቢዘን ካልእ ይትረፍ ኣብ ዓይነት ስቡር እኳ እንተኾነ ይሰርሕ እዩ ይሰርሕ እዩ ከይሰርሐ ዝሓድር የለን ደብረ ቢዘን ዘይሰርሕ ኣይብላዕ ዝብል ጳውሎሳዊ ቃል ኣበዩ ዘሎ እንተበልና ኣብ ደብረ ቢዘን ኣሎ እንተበልና ምግናን ኣይኮነን ደብረ ቢዘን ኩሉ ሓሪሱ ዝበለ ሕጂ እውን እንተኾነ ኢድ ካልእ ኣይጥምትን እዩ ርእሱ ክኢሉ ዝነብር እዩ እንዳሓረሱ እንዳፀሀዩ ዝነብሩ እዮም ኣትክልቲ ኣለዎም ከፍቲ ኣለዎም ኩሉ ኣለዎም ሙሉእ ዘይጉዱል ኣለዎም እዚ ካብ መን ዝረኸብዎ እዩ እንተተባህለ ርእሶም ብርእሶም ሰሪሖም ዝረኸብዎ እዩ ኣራይ ፅቡቅ ኣብ ገዳም ደብረ ቢዘን ብዙሕ መፅሓፍቲ ኣለዉ ንምሳሌ ዝኣክል ሊቀ መዘምራን መንጎስ እቋጅ ወርጊስ ኣንጋር ፍላስፋ ዝብል መፅሓፍ ክትርጉሞ ከሉ ካብ ደብረ ቢዘንን ካብ ደብረ መርቆሪዎስን ከም ዝረኸብዎ እዮም ስለዚ ካብ ዝበለፀካ ስኹም ገድሎምን ናይ ኣቡነ ፊሊጶስ ተርጊሙኹምሞ ኣለኹም
ካብግዝ ናብ ትግርኛ ስለዚ ከመይ ትገልፁ እቲ ገዳም ብፍልጠት ንመናፍቓን ብምግዛት? ብሃቂ ኣብ ደብረ ቢዘን ዘሎ መፅሓፍቲ ህልቆ ስፍሪ ቁፅሪ የብሉን ክንደይ ገዳማት ኣብ ካልእ ኣብ ሙሉእ ኢትዮጵያ ዘይርከብ መፅሓፍቲ ኣብ ደብረ ቢዘን ንክረብ እዩ። እዚ ክብል ከለኹ መፅሓፈ ርግርብ ኣብ ደብረ ቢዘን እዩ ዝርከብ እምበር ኣብ ካልእ ኣይርከብን እዩ። ሕጂ ንኣብነት ኣፄ ቴዎድሮስ ካብ ደብረ ቢዘን ኣምፂኦም ተርጉሞሞ ተርጉሞም ማነ ፅሒፎም ብብራና ፅሒፎም ተቐሚጡ ነይሩ። ኣብ ደብረ ቢዘን ጥራሕ እምበር ኣብ ካልእ ኣይርከብን እዩ እዚ መፅሓፍ እዚ። ኣፄ ቴዎድሮስ ግን ካብ ደብረ ቢዘን ብብራና ኣፅሒፎም ኣምፂኦሞ ነይሮም ክሳብ ቁር መዓልቲ ኣብ ሃዲስ ዘመን ተባሃለ ዓዲ ወይ እንፍራዝ ተባሃለ ዓዲ ነይሩ። የነሳ ዶክተር እንታኣየለ እውን ካብ እንፍራዝ ኣምፂኦም ቶም መፅሓፍቲ ብብራና ፅቡቅ ገይሮም ኣፅሒፎሞ ኣብ መድኒ ዓለም ይርከብ ኣብ ጎንደር ማለት እዩ። ሕጂ ኣብ ደብረ ቢዘንን ኣፄ ቴዎድሮስ ከዓ ኣፅሒፎሞ ዝነበሩ ሳልሳይ ከዓ ዶክተር የነታ ኣየለ ፀሓፍኮን እዘን ሰለስተ ኣብ ሰለስተ እያ ኣብዚሓ ደላ እምበር ኣብ ሙሉእ ኢትዮጵያ የላን እዛ መፅሓፍ እዚኣ። እዚ ይፈልጥ ካልእ ድማ ኣብዘይ መንጠቢትክን ኣይቲ ነሳኢትክን ኣብ ዝብል መፅሓፍኩም ስለ ሓደ ካቶሊካዊ ወሪድየ ብሄሮ ሮሜ ዝብል ሒዙ ቅዱስ ያሬድ ሮም ከይዲ ተማሂሩ ንዝብል መፅሓፈ ሄርማ ጠቅሽኩምሉ ነርኩም። እዚ መፅሓፈ ሄርማ እውን ደብረ ቢዘን ከም ዝርከብ ጠቅሽኩሞ ነርኩሞ። ልክ እዚ እውን ሃዋርያ ቅዱስ ጳውሎስ ኣብ መፅሓፈ ኪዳን ተፃሒፎም ዘለዉ 14 እዮም ካብ ሮሜ ክሳብ ዕብራውያን ዘለዉ 14 መልእኽታት እዮም። ነገር ግን ናይ ሃዋርያ ቅዱስ ጳውሎስ መልእኽታት 15 እዮም። ካብዞም 15 መልእኽታት ጳውሎስ ሓደ መፅሓፈ ሄርማ ይበሃል። ሄርማ ስለ ዝፀሓፎ ብሄርማ ስም ይስሜ ኣሎ እምበር እዚ መፅሓፈ ሄርማ ዝበሃል ናይ ቅዱስ ጳውሎስ መፅሓፍ እዩ። እዚ መፅሓፍ እዚ ወሪድየ ብሄሮ ሮሜ ለቤተ ክርስቲያን ርኢኩዋ ኢሉ ዝጅምር ናይ ቅዱስ ያሬድ ናይ ርእሱ ድርሰት ዘይኮነሲ ናይ ቅዱስ ጳውሎስ ጠቂሱ እዩ ተዛሪቦ ዘሎ ቅዱስ ያሬድ እምበሪ ናቱ ድርሰት ኣይኮነን። እዚ ከዓኒ እዚ መፅሓፍ ሄርማ ብዝብል መፅሓፍ እንዳተሰሚየ ኣብ ደብረ ቢዘን ዝርከብ እዚ መፅሓፍ ዝእውን ሕጂ ኣሎ። ኣራይ ፅቡቅ ክብረት ሃበና መምህር ክነፈርግቢ ካብዚ ብምቕፃል ኣብይ ኣብይ ኣገልግልኩም ነርኩም ቤተክርስትያናት ብመምህርነት ይኹን ብስብከት ብዝተፈላለየ መንገድታት? ብስብከት ኣብዚ ኣዲስ ኣበባ ቅድም ማለት እዩ ሃዋርያዊ ድርጅት ተጀመረሉ ግዜ ናይ ስብከት ወንጀል ናይ ትግርኛ ሓላፊ ኣነ ዝነበርኩ ብሬድዮ ንሕና ሃዋርያዊ ድርጅት ሊቀ ስልጣን ኣባ ሃብተ ማርያም ድሓር ግን ብፁ ኣቡነ መልከጼዴቅ ተባሂሎም ዝነበሩ እሳቶም ርእሶም ዝኽኣለ ድርጅት ኣቋቂሞም ነይሮም። ናይ ቤተ ክህነት ንበይኑ ስብከት ነይርዎም ናይ ሃዋርያዊ ድርጅት ከዓኒ ንበይኑ ርእሱ ዝኸኣለ ድርጅት ነይሩ። እዚ ከዓ ብኣምሓርኛን ብትግርኛን ብኦሮሞኛን እዩ ነይሩ። እቲ ብትግርኛ ዝመሓላለፍ ዝነበረ ናይ ሃይማኖት ኣነ ዋንኡ ዝነበርኩ ሸው ኣብቲ ግዜት እዩ። ድሓር ግን ደርጊ እዚ ሬድዮ እዚ ተተሓላልፎ ዘለኹም ንብዙሃኑ ህዝቢ ምዃን ኣለዎ እምበር ኣብዚ ተወሲኑ ምትራፍ የብሉን ብማለት ደርጊ ወሪሽዎ። ደርጊ ምስ ወረሶ ግን እንታይ ነገር ኢሉ ኣቡነ መልከጼዴቅ ድምፂ ተዋህዶ ጋዜጣን ትንሳኤ መጽሔትን እዚኣተን ክልቲኣተን ጌርና እምባረይ ንቤተ ክርስትያንና ነገልግላ ብማለት ድምፂ ተዋህዶ ዝበሃል ጋዜጣ ነይሩ ከመይ ዝመሰለ ከምኡ ከዓ ትንሳኤ መጽሔት ዝበሃል ነይሩ። ትንሳኤ መጽሔት ሓላፊ ማለት ናይ ትንሳኤ መጽሔት ቄስ ልሳኑ በዛብህ ክኾነ ከሎ ምክትል ናይ ቄስ ልሳኑ በዛብህ ኣነ እየ ዝነበርኩ ክሳብ ዝኸይድ ንዓደይ ንኤርትራ ክሳብ ዝመፅእ
አኔ ዝነበርኩ በዚ አይነት እዚ ንቤተ ክርስቲያናይ አገልግልነረ አብረስ ዝግና በጋዜጣ መጽሐፍ ትንሳኤ መጽሐፍ በመድላው ጥራይ ዘይኮነሲ አብዘን ኩለን አብያተ ክርስቲያናት ውን ብስብከተ ወንጌል ነገልግልነረና ኩላትናቶም አበ ጋዜጣ ጽሑፉ ትንሳኤ መጽሔት ጽሑፉ እዞም ኩሎም እዚኣቶም በኽብረ በዓል መጉልሕ ድምፂ ዘለዋ ማኪና ነይረሃና እዚኣተን እንዳሓዝና ኣብ ክፍለ ሃገር ንኸይድ ና ክሳብ ቁልቢ ገብርኤል ንኸይድ ነርና ኣብ ክፍላት ሃዳ ኩሉ ኣብ ዘናይ ኢትዮጵያ ክፍላት ሃገር ኣብ ኩለን ዘውር ነርና ብስብከት ወንጌል። ሃራይ ፅቡቅ ካብዚ ብምቕፃል ቅዳሴ እውን ንነዊሕ ዓመታት ኣሰሚርኩም ይኹም ኣብያ ኣብያ ምሂርኩም ቅዳሴ ኣብ ቅድም እኳ ከገሊፀ የድ እንዳኣውነ ውፅ ኣምላኽ መጀመርታ ብፁእ ኣቡነ ዮሃንስ ንእንዳኣውነ ውፅ ኣምላኽ እዮም ዝወሰዱኒ ካብኡ ንድሓር ንዓዴት ላዕላይ ዓዴት ማለት እዩ ደብረ ገነት ዝበሃል ኣሎ ካብ ኣኽስም ወገን ደቡብ ዘብል እዩ ንውሕ ዝበለ መገዲ ኣለዎ ኣብኡ ዓመ ሓደ ዓመት ኣስተሚረ ዘስተማሃሩ ኣብኡ ብዙሓት ቀሳውስትን ብዙሓት ዲያቆናትን ኣውፅኤ ኣለኹ። ካብቶም ዝመሃርክዎም ተማሃሮ ክጠቅስ ዝኽእል እንዳ ስላሴ ማለት እምባ ስላሴ ቅዳሴ መምህር ዝነበሩ መምህር ገብረ መድህን ኣነ ዝመሃርክዎም እዮም እየ እሶም እጂ ካብዚ ዓለም ብሞት ፈልዮም ነገር ግን ወዶም ተኪዮም እዮም ኣብቲ ገዳም ዓሪፎም ዘለዉ ከምዚኦም ዝወሰሉ ብከምዚ ዝመሰለ እምህር ነይረ ማለት እዩ። ሃራይ ፅቡቅ ክብረት ሃበልና መምህር ካብዚ ናብ ኤርትራ ምስከትኩም እቲ ንኤርትራ ዝነበረ ቤተክርስትያን ብዙሕ ፈተና ይፀኒሕዎ ኣብኡ ድማ ብዙሓት መንስያት ብፍላይ ኣብ ፓራዲዞ ቅድስቲ ኪዳነ ምህረት ቤተክርስትያን ብዙሓት ተምሃሮ ኣፍሪኹም ኢኹም ካብኣቶም ውን ሓደ ኣነ ማለት እዩ። ስለዚ ሲ ትቡእ ዝነበረ ከመይ ፀኒሕኩም ከመይ ከነይሩ እቲ ልከይ ከመይ ዝመሰለ ናይ ኪዳነ ምህረት ቤት ትምህርቲ ሰንበት ካብ ኣዲስ ኣበባ ካብቲ ትንሳኤ መፅሄት ኣዳላዊነት ንኤርትራ የኸይደ ንኤርትራ ክኸይድ ከለኹ በዓል ብፁእ ወቅዱስ ኣቡነ ፊልጶስ ፀዊዖምኒ እዮም ክይድ ምሰልኩ ግን ፍኖተ ብርሃን ትበሃል ጋዜጣ ነይራ ልሳን ቤተ ክርስትያን ናይ ኦርቶዶክሳዊት ተዋህዶ ኤርትራ ናታ ሓላፊ እየ ነይረ ኣነ መጀመርታ ካብዚያ ኸይድ ምሰልኩ ብጋዜጣ ሓላፊነት ጥራይ ዘይኮነ ናይ ፓራዲዞ ኪዳነ ምህረት ቤት ትምህርትስ ከዓ ሓላፊ ኮይነ ነይረ። ኣብዚ ግዜ እዚ ብሓቂ ኣብ ኪዳነ ምህረት ዝነበረ ብዝሒ ተምሃሮ ከመይ ዝመስለ እዩ ነይሩ ኣብ ኤርትራን ኣብ ኢትዮጵያን ጥራይ ዘይኮነሲ ክሳብ ወፃኢ ሃገር እውን ዋና ተፈላጢት ዝነበረት ፓራዲዞ ኪዳነ ምህረት እያ ነይራ። ኣብ ኪዳነ ምህረት ብዙሓት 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 ተምሃሮ እዮም ነይሩ ናይ ቤት ትምህርቲ ሰንበት። እቶም ናይ ቤት ትምህርቲ ሰንበት ዝነበሩ እውን ሕጂ በብሃገሩ በብሃገሩ ንኣብነት ዝኣክል ብፁእ ኣቡነ ጳውሎስ ተባሂሎም ዘለዉ ኪዳነ ምህረት ዝነበሩ እዮም። ኣብ ውሸ ዋሽንተን ዲሲ ሓለፍቲ ናይ ቤተ ክርስትያን ዘለዉ በዓል ቀሺ ሚካኤል በዓል መልዮን ኣብ ኪዳነ ምህረት ዝነበሩ እዮም። ሕጂውን ኣብ ቤተ ክርስትያን ኣብ ቤተ ክርስትያኑ ብዙሕ የገልግሉ ኣለዉ። ኣርባዕተ ዓይና ዝበሃል ነገር ኣሎ። እዞም ተምሃሮ እዚኣቶም ብኦርቶዶክሳዊነቶም ዝተፈልጡን ኩሉ ዝፈልጦምኒ ስለ ዝኾኑ ኣብ በቤተ ክርስትያኑ የገልግሉ ኣለዉ። ኣብዚ መንፈሳዊ ኮሌጅ ተባሂሉ ዘሎ ኣብ ቅዱስ ስላሴ ወይ ደብረ ሲና ተባሂሉ ዘሎ ኣብ ኣስመራ እውን ካብዚ ኪዳነ ምህረት ዝነበሩ ተምሃሮ መብዛሕቶም መምህራን ኮይኖም ዘለዉ ንሳቶም እዮም እየ። ሃራይ ፅቡቅ መምህር ክነፈርቢ ብፍላይ እቲ ፓራዲዞ እቲ ከባቢ ዩኒቨርስቲ ተምሃሮ እውን ኣብ መፂኦም ይሳተፉ ስለ ዝነበሩ ብዙሓት ብመንፈሳውን ብዘመናውን ብዙሓት ዝበሰሉ ሰባት ከም ዘፍረኹም እዚ ናይ ቤተክርስትያን ህያው ምስክር እዩ። እስኪ ካብዚ ብምቕፃል
ምስብጽዎ ቅዱስ አቡነ ማቲያስ ዝነበረኩም ርክብ ከመይኔሩ ምስብጽዎ ቅዱስ አቡነ ማቲያስ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወእጨጌ ዘመንበረ ተክለ ሃይማኖት። ብፁዕ አቡነ ማቲያስ እንፋሎጠሉ ቅድም ይሉ ኢትዮጵያ አቡነ ቴዎፍሎስ ገና ምዕራፎም ዘይምዕራፎም ከይተፈልጠ ከሎ ፓትርያርክ ንሙሻም ሓሲባ ዝነበረት ኢትዮጵያ ንኣቡነ ተክለ ሃይማኖት ክምረፁ ከሎ ማለት እዩ። ኣቡነ ተክለ ሃይማኖት ይኹኑ ካልእ ይኹኑ መን ከም ዝምረፅ ኣይተፈልጠን። ነገር ግን መንበረ ፓትርያርክ ኣብዘን 14 ክፍላተ ሃገር ኣብቲ እዋንቲ 14 ክብል ከለኹ ኤርትራ ካብ ኢትዮጵያ ኣይተፈልየትን ነይራ። ኣብዘን 14 ክፍላተ ሃገር 2 ፓትርያርክ ዝመርፁ ንከምፅኡ ተላኢኹም ነይሮም። 2 ሰባት ንኤርትራ ተላኢኽና በዚ መሰረት እዚ ንኤርትራ ተላኢኽና ዝነበርና ብፁዕ ቅዱስ ኣቡነ ማትያስ ኢና ተላኢኽና ነ እዚ እቲ ዋና መጀመርታ ተፋለጥናሉ ቀንዲ ተፋለጥናሉ ማለት ዳሓር ከዓ ምስ ኣቡነ ተክለ ሃይማኖት ስለ ዝነበሩ ብጣዕሚ በዚ ንፋለጥ ኢና። ተወሳኺ እውን ናይ የንታ ዶክተር የንታ ኣየለ ብድሕረይ ደኣ ይኹን እምበሪ ኣብ የንታ ዶክተር የንታ ኣየለ ነው ናቶም ተምሃሪ እውን ከም ዝነበሩ እዩ ኣነ ዝፈልጥ በዚ ኢና ንፋለጥ ኣብ ፍጦና ዘ እዩ። ኣራይ ፅቡቅ መምህር ኣብቲ ጉዕዞኹም ክሳብ ሕጂ ናይ 94 ናይ ዕድመ በዓል ፀጋይኹም ኣብዚ ድማ ብዙሕ ዓመታት ተማሂርኩም ብዙሕ ዓመታት እውን ኣገልግልኩም ኢኹም። እስኪ ካብቶም ዝፀሓፍኩሞም መፅሓፍቲ ጠቀሱልናቶም ዝፀሓፍኩሞም መፅሓፍቲ ብዙሕ መፅሓፍቲ ኢኹም ኣበርኪትኩም እዚ ኣብ ጋዜጣ ኣብ መንፅሄት ትፅሕፍዎ ይትረፍሞ ብመፅሓፍ ደረጃ ዝሕተምኩሞም መፅሓፍቲ እስኪ ጠቀሱልና። መፅሕፍቲ ኣብዚ ብመንበር ፃወት ቅዱስ ስላሴ 10 እየ ኣገልግለ ምስ ሊቀ ስልጣናት ኣባ ሃብተ ማርያም ማለት ዳሕራይ ብፁዕ ኣቡነ መልከጼዴቅ 10 እየ ዘይ ኣገልግለ ነይረ። ንመጀመርታ ጊዜ ካብዞም ፀሓፍክዎም መፅሕፍቲ እግዚኣብሄር በፍጥረቱ ለፍጥረቱ ይታወቃል ትብል ንእሽቶ መፅሓፍ እዚኣ ዋና ናይ ደርጊ ተቃዋሚ ዝነበረት እያ። ምክንያቱ ኣብቲ ግዜቲ ከምቲ ናይ ቀደም ኣይነበረን ቤተክርስትያን ከምቲ ጃንሆይ ዝነበርዎ ደርጊ ከምዚ ክኸውን እዩ ከምዚ ክኸውን እዩ ስም እግዚኣብሄር ኣብያተ ክርስትያናት ክብረ ክብረ ኣይከላን እየን እንዳተባሃለ ይንገር ስለ ዝነበረ እግዚኣብሄር በፍጥረቱ ለፍጥረቱ ይታወቃል ትብል መፅሓፍ ፅሒፈ ንመጀመርታ ግዜ። እዛ መፅሓፍ እዚኣ ፅሕፋ ከለኹ በዓል ኣነ ሊቀ ጠበብት ኣለቃ ኣያሌው ተኣምሩ እዮም ነይሮም ክፍሊ ሳንሱር ሳንሱር ገይሮማ በዓሎም ኣሕሊፎማ ኣብ ትንሳኤ ጉባኤ ተሓቲማ ነይራ። ኣብቲ ገፅ 10 ኣብታ መፅሓፍ ማለት እዩ እግዚኣብሄር ቅድሚ ዓለም ዝነበረ ኣብ ማእከል ዓለም ዘሎ ነዚ ዓለም እውን ኣሕሊፉ ዝነብር እግዚኣብሄር ሓደ እዩ። እዚ ከሎ ኮይኑ ከሎ ግና ብክሕደት ማዕበል ዝተጠለለቕሉ ካብ ሃይማኖተ ክርስትያን ዝረሓቑ ሓደሓደ ሰነፋት እንታይ ክብሉ ይስምዑ ዘይኮነ ነገር ምስ እግዚኣብሄር ዘይመሳሰል ነገር ይዛረቡ ስለ ዝነበሩ ብዛዕባ እዚ ዝፀሓፍኩዋያ እግዚኣብሄር የለን ብዛዕባ ዝብሉ ነዚኣቶም መልሲ ነይ ምእመናን ትምህርቲ ትኸውን ኢለ ፅሒፈያ ነይረዛ መፅሓፍ እዚኣ። ብድሕሪኡ ግን እንሆ ክንደየ መፅሓፍቲ ፅሒፈ ኣለኹ ብዙሓት መፅሓፍቲ ፅሒፈ ኣለኹ። ካብ ፀሓፍክዎም መፅሕፍቲ እንሆ ብኣማርኛ ፀሓፍክዎም ኣለው ካብ ግእዝ ናብ ትግርኛ ዝተርጎምክምዎም ኣለው። ንኣብነት ዝኣክል ገድላ ኣቡነ ፊልጶስ፣ ገድላ ኣቡነ ዮሃንስ፣ ገድላ ኣቡነ ኣብራኒዎስ፣ ገድላ ኣቡነ እንድርያስ፣ ገድላ ኣቡነ ሰይፈ ሚካኤል፣ ገድላ ኣቡነ ብፁዕ ኣምላኽ፣ ገድላ ቅድስቲ ኣርሴማ፣ ገድለ
ሰላማ ከሳቴ ብርሃን ከምዚያቶም ከምዚያቶም ዘወሰሉ ካብ ግእዝ ናብ ትግርኛ ዝገልበጥክዎም ኣለዉ ከምኡ ከዓ ካብ ኣምሓርኛ ናብ ትግርኛ ዝተርጎምክዎም ውን ኣለዉ። ካብዚኣቶም ሓደ መልእክታተ ጳውሎ 14 መልእክታተ ጳውሎስ ኣንድምታ፣ ካልኣይ ሰለስቱ መፅሓፍቲ ሃዲሳት ኣንድምታ፣ ካልእ እውን ካለ ምቸታችሁ ኣይግባ እጃችሁ ዝብል ብኣማርኛ፣ ስንታዮ በአይኔ ዘንዶ በስር በላይ ነብር ዝብል ብኣማርኛ፣ በጠቕላላ 48 መፅሕፍቲ ፅሒፈ ኣለኹ። ቅድሚ ሕጂ ዝተዳለዉ ዘይተሓትሙ ከኣኒ ኣለዉ። ብሂወት ንክንረብር ንኣብነት ብሂወት ንክንረብር ስም እግዚኣብሄር ዘክር ዝብል ተዳልዩ ተቐሚጡ ኣሎ። እዚ ብኣማርኛ ፅሒፈዮ ዝነበርኩ እውን ናብ ትግርኛ ገልቢጠ እንደገና ኣብ ትግርኛ ገልቢጠ ኣዳልየ ብዙሓት መፅሕፍቲ ዘይተሓትሙ እውን ኣዳልየ ኣለኹ። ሕትመት ዝፅበዩ ማለት እዩ። ኣራይ ፅቡቅ መምህር፣ ከማኹም የማስለና ኢና ንብል ብዙሕ መፅሓፍቲ ኹም ፅሒፍኩም። ካብኣቶም ሓደ እውን ዘይጠቀስሞ ሃይማኖት ኣቦ እውን ፅሒፍኩም ኣለኹም። ሃይማኖት ኣቦ ብሰፊሕ ሃይማኖት ኣቦው ሃይማኖት ኣቦው መፅሓፈ ጳውሎስ እዚታት ፅሒፈዮ ኣለኹ። ካልኦት ውን መፅሓፍቲ ብዙሓት ፀሓፍክዎም ኣለኹ። ንዝፀሓፍኩም መፅሓፍቲ 48 ክኾኑ ካብዞም 48 ንመናፍቓን ዝመለክትሎም 5 መፅሓፍቲ እዮም። እዞም 5 መፅሓፍቲ ሓደ ኣብዘይ መንጠቢትክን ኣይትመለሳ ኣይትክን፣ እንደገና ብኣማርኛ ካለ ምንቸታችሁ ኣይግባ እጃችሁ ትብል ተርጉመያ ኣለኹ። ካልኣይ ኣስተውዕሉ ብተኻሉ ከይትምንጠሉ ዝብል፣ ሳልሳይ ኣራዊት ንብላዕ ብዝብሉ ከይትታለሉ ዝብል። እዚ ኣራዊት ንብላዕ ብዝብሉ ከይትታለሉ ዝብል እንታይ እዩ? እንታይ ዝብል ፅሒፉ ሓደ ፈላሲ ካብዞም ካባና ሃይማኖት ዝረሓቑ ገበል፣ ሓሰማ፣ ገመል፣ ቅንፍዝ፣ ህበይ ከምዚኣቶም ዘብተሎ 12 ዝኣኽሉ ኣራዊታት ኣብቲ ገበር ፅሒፉ እዚኣቶም ኩሎም ክብልዑ ኣለዎም ዝብል ስለ ዝረኸብኩ ነዚ እውን ኣራዊት ንብላ ብዝብሉ ከይትታለሉ ኣስተውዕሉ ኢለ ፅሒፈ ኣለኹ። ካብዞም 48 መፅሕፍቲ ዝብለን ዘለኹ እቶም 5 ንመናፍቓን ዝሃብኮም መልሲ እዩ። ኣራይ ክቡራት ደቂ ኦርቶዶክስ ተዋህዶ ሃይማኖት፣ ኣብዚ ተዋህዶ ዘበ ኣማን ዝብል ምዞም ዓብዪ መምህርና መምህር ክነፈርግ ማርቆስ ኢና ቃለ ምልልስ ንገብር ዘለና። ንዖም ነዊሕ ዕድመ ሂቡ። እቲ ዝተረፈ መፅሓፍቶም ውን ንክሕትሙ እግዚኣብሄር ኣምላኽ ነዊሕ ዕድመ ይሃቦም። ንዓና እውን ነዊሕ ዕድመ ሂቡ ከምኦም የማስለና ኢና ኢልና ንምነ ንኽእል። ስለዚ ካብቶም ዝፀሓፍዎም መፅሓፍቲ ሓደ ካብቶም ዝፀሓፍኩሞም መፅሓፍቲ ሓደ ተቋመሶም እዩ። ተቋመሶም ድማ ኣብ ዘመንና ብዙሓት መናፍቃን ተላዒሎም ንድንግል ማርያም ጥንተኣብሶ ኣለዋ ንፅህቲ ብርህቲ ቅድስቲ ክነሳ ጥንተኣብሶ ነይርዋ ዝብሉ መናፍቃን ኣለዉ እሞ እስኪ ናይ ድንግል ማርያም ክብሪ መጀመርያ ከመይ ትገልፁ?